ሰላም ከመይ ትኾኑ ተኸታተልቲ ቃልፋ ሚድያ መምሕዳር ከተማ ኣኽሱም ስግምት ወሲዱ ፌደራል መንግስቲ ኣብ ልዕሊ ትግራይ እገዳታት ይውስኽ ኣሎ ነበርቲ ከተማ ማይ ፀብሪ ድማ ብሓይሊ ሰልፊ ክካየዱ ተገይሮም ሕብረት ኣፍሪካ ኣብ ጉዳይ ትግራይን ኢትዮጵያን መግለፂ ውፅኡ ዝብሉን ካልእ ዜናታት ሒዝና ቀሪብና ኣለና ሰናይ ጻኒሒት መምሕዳር ከተማ ኣኽሱም ስግምት ወሲዱ መንገዲ ኣየር ኢትዮጵያ ጉዕዞ ካብና ምንደው ድሕሪ ምባሉ ኣብ ትግራይ ዝርከቡ ነጋዶ ኣብ ሸቐጣት ወሰኽ እናገበሩ ይርከቡ ብፍላይ ባንክታት ጥረ ገንዘብ ከም ዘይብለን ምስ ኣፍለጠ ናሃር ዕዳጋ ክውስኽ ይረአ ነዚ ዝተዓዘበ መምሕዳር ከተማ መቐለ ኣብ ልዕሊ እቶም ነጋዶ ስግምቲ ከም ዝወስድ መግለፂ ንምውፃእ ዝቐደሞ የለን ግዚያዊ ምምሕዳር እውን ተመሳሳሊ ስግምቲ ከም ዘካይድ ኣፍሊጡ እዩ ይኹን እምበር ዛጊድ ብጀካ ከተማ ኣኽሱም ካልኦት ከተማታት እቲ ስግምቲ ክወስዳ ኣይረኣያን ምምሕዳር ከተማ ኣኽሱም ኣብ ልዕሊ ዘይቲ በልዒ ዋጋ ዝወስኹ ናይ ምዕሻግ ስግምቲ ወሲዱሎ ብተመሳሳሊ ትራንስፈር ዘይቕበል መሰረታዊ ሸቐጣት ምሕባእ ትካል ሸቐጥ ምዕፃውን ሓረፃን ዘካይዱ ስግምቲ ከም ዝወስድ ኣፍሊጡሎ ነዚ ተግባር ኩሉ ክፅዕቦ ይግባእ ፌደራል መንግስቲ ኣብ ልዕሊ ትግራይ እገዳታት ይውስኽ ኣብ ንግዲ ባንኪ ዝርከቡ ናይ መንግስቲ ትግራይ ቢሮ ፋይናንስ ባጀት ሒሳብ ፌደራል ከም ዝተኣገደ ይሕበር ኣሎ ምክንያቱ ግልጽ ብዘይኮነ ዝተሰረዘ በረራ ሎሚ ዓርቢ እውን ቀፂሉ ዒሉ መንገዲ ኣየር ኢትዮጵያ ካብ ኣዲስ ኣበባ ናብ ዝተፈላለዩ ኣብ ትግራይ ዝርከቡ መዕረፎ ነፈርቲ ዘካይዶም በረራታት ከም ዝሰረዘ ትማል ሐሙስ ዝወፁ ሓበሬታታት ይገልጹ ብመሰረት እቶም ተገልገልቲ ዝበፅሖም ናይ ጽሑፍ መልእኽቲ በረራኦም ከም ዝተሰረዘ ክፈልጡ ዝተገብሩ ኮይኖም ምክንያቱ ድማ ዘይተሓሰበ ኩነታት ምዃኑ እቲ ናይ ጽሑፍ መልእኽቲ ይገልጽ እዚ ግን ኣእማን ከም ዘይኮነ ብዙሓት ይዛረቡ እዚ ከምዚ ኢሉ እናሃለወ ኣብ ንግዲ ባንኪ ዝርከብ ናይ መንግስቲ ትግራይ ቢሮ ፋይናንስ ባጀት ሒሳብ ፌደራል ከም ዝተኣገደ ይሕበር ዛጊድ እቲ ጉዳይ ሓቅነቱ ንምርግጋጽ ዝተገብረ ፈተነ ግን ኣይተሳኽዐልናን ኣብ ምዕራብ ትግራይ ኣቕልጽበት ምንቅስቓስ ከም ዘሎ ይግለጽ ጭንቀትን ፍርሕን ዝወለዶ ስጉምትታት እውን ቀፂሉ እዩ ኣብ ነበርቲ ከተማ ማይ ፀብሪ ድማ ብሓይሊ ሰልፊ ክካየዱ ተገይሮም ካብ ምዕራብ ዝወፁ ሓበሬታታት ከም ዘረጋገፁ መናሃርያታት ተጨናኒቐን ኣለዋ ዋጋ መጓዓዝያ እውን ልዕሊ ዕፅፊ ይውስኽ ኣሎ ካብ ዝተፈላለዩ ክልላት ንወራር ዝመፁ ሰፈርቲ ናብ ጎንደር ይወፁ ኣለዉ ብፀላእቲ ዞባ ኣመሓዳሪ ምዕራብ ገይሩ ዝተሾመ ኣሸቱ ደመለው ናብ ክልል ኣምሓራ ደው ኢሉ ንኽበባልና እንታይ ትሕግዙና ኢሉ ንክልል ፕረዚዳንት ዝሓተተ ዕሱብ ዞባታት ባዕለን ክኢለን ይሰርሓ ኢልና ምምራሕ ሂብና ኢና ዝብል መልሲ ከም ዝረኸበ ይግለጽ ምስፋኖን ገብሮ ዘለና ውግእ ወጢሩና እዩ ባዕልኩም ከኣሉ ከም ዝበልዎም ይሕበር በማልጻል በብወረዱ ዝተፈላለዩ ክፍለ ሕብረተሰብ ኣኪቦም ብየማን ፀጋም ተኻይብና ኣለና ቀድሚትና እውን ሻዕቢ ያለው ጭንቀት ዝሓዘለ ርእይቶ ካብ ኣባላታት መላሽ ኮሚቴ ቀሪቡ ብዝተፈላለየ ስያመ ዝተወደቡ ዕጡቓት እውን መምለጢ መንገዲ ምክንያት እዮም ዝደልዩ እዚ ከምዚ ኢሉ እናሃለወ ነባሪ ከተማ ማይ ፀብሪ ተገዲዱ ሰላማዊ ሰልፊ ክካየድ ተገይሩ ብርክት ዝበሉ ኣምሓሩ ካብ ኣምሓራ መፂኦም ኣብቲ ቦታ ክሰፍሩን ዲሞግራፊ ክእየርን እናተፀዓረ ዝመፀ ኮይኑ እቶም ሕጂ ሰላማዊ ሰልፊ ወፂኦም ዘለው መብዛሕትኦም ኣምሓሩ ሰፈርቲ እዮም እቶም ዝተረፉ ድማ ብሓይሊ ካብ ገዝኦም ተገዲዶም ዝወፁ ተጋሩ እዮም እቲ ሰላማዊ ሰልፊ ብሓይሊ ክካየድ ከም ዘለዎ ትማል ጀነራል ሓሸምን ኮሎኔል ደረጀን ንዕጡቓቶም መምርሒ ኣውሪዶም ገዛ ንገዛ እናዘሩ እናፈራርሑ ሰልፊ ክወፁ ዝገብሩ ኮይኖም ሎሚ ንግሆ እውን ገዛእቶም ዝኣበየ ናእሰሩ ዝተረፈ ናጋፍዑ ብሓይሊ ሰላማዊ ሰልፊ ክካየድ ገይሮም ኣለዉ ሕብረት ኣፍሪካ ኣብ ጉዳይ ትግራይን ኢትዮጵያን መግለፂ ውፅኡ ኣብ ፕሪቶርያ ዝተፈረመ ስምምዕነት ምቁራፅ ተፃወቁ ኩሎም ወገናት ክዕቅብዎን ከኽብርዎን ይግባእ ኢሉ ሕብረት ኣፍሪካ እቲ ሕብረት ብላዕለዎት ጉጅለ ኣዘተይቲ ኣቢሉ ዘተን ምትእማን መድረኽ ንምፍጣር ድሉው ምዃኑ እውን ገሊጹ ኣብ መንበር ሕብረት ኣፍሪካ መሐመድ ዓሊ ዮሱፍ ከም ዝበልዎ ኣብ ቀረባ እዋናት ይረኣዩ ብዘለዉ ምዕባለታት ዓብዪ ስኽፈት ከም ዝፈጠረሎምን ብዕቱብ ይከታተሉ ከም ዘለውን ገሊጾም ኣብ መንበር ሕብረት ኣፍሪካ ኣብ ቀረባ መዓልትታት ኣብ መንጎ መንግስቲ ፌደራልን ትግራይን ናብ ሓዱሽ ገንፂ ዝኣቱ ምንቅስቓሳት ይረኣዩ ኣለዉ ክብሉ ኣብ ዘውፅዎ መግለፂ ኩሎም ወገናት ካብ ጎንፂ ክዕቀቡን ዝለዓለ ልጓም ክገብሩ ይግባእ ኢሎም ምትእማን ክደኸም ካብ ዝኽእሉ ተግባራት ክቁጠብ ከምኡውን ኩሎም ኣካላት ኣብ ልዕሊ ውዕል ፕሪቶርያ ዝተፈፀሙ ጉዳያት ባህናፅ መንገዲ ጉዳያቶም ብዘተ ክፈትሑ ፀዊዖም ብተመሳሳሊ እቶም ኣብ መንበር ስምምዕነት ውዕል ፕሪቶርያ ሙሉእ ብሙሉእ ኣብ ምትግባር ግቦኦም ክፍፀም ፀዊዖም ሕብረት ኣፍሪካ ንሙሉእነት ተግባር ስምምዕነት ፕሪቶርያ ሕዚ እውን ዘይንቕንቕ ቅዋምን ተወፋይነትን ከም ዘለዎ ደጊሙ ይረጋገጽ ኢሎም ኣብ ምርጋፅ ሰላምን ዕርቅን ክልቲኦም ኣካላት ዝህቦ ደጋፍ ሕዚ እውን ኣጠናኺሩ ከም ዝቕፅል ዝገለጹ እቶም ኣብ መንበር ምስ ዝተኣሳሲሩ ብላዕለዎት ጉጅለ ኣዘተይቲ ኣቢሉ ዘተን ምትእማን መድረኽ ንምፍጣር ድሉው ምዃኑ ገሊጹ ሕብረት ኣፍሪካ ኣብ ክልል ትግራይን ኢትዮጵያን ዘላቒ ሰላም ንምርጋእን ንኽዓስል ክጠናኸርን ድሉው ከም ዝኾነ ረጋጊጾም ኣብ ትግራይ ተቋሪፁ ፀንሐ ዕደና ማዕድናት ዝኽቕፅል ከም ዝተወሰነ ሓይሊ ዕማም ዕደና ትግራይ ኣፍሊጡ
ካቢኔ ጊዜያዊ ምሕዳር ትግራይ ኣብ ዕደና ዝረኣዩ ዝነበሩ ገዘፍቲ ጸገማት ንምቕራፍን ናብ ስርዓት ንምእታው ተሓሳቢ ዝገበረ ሓይሊ ዕማም ዕድና ኣጣይሹ ናብ ስራሕ ከም ዝኣተወ ይፍለጥ ዝበለ ሓይሊ ዕማም ዕድና ትግራይ ሕዚ ብመሰረት ዝተቐመጡ ሕጋዊ መሳርሕታት ክቕጽሉ ተወሲኑሎ። ስለዝኾነ እቲ ሓይሊ ዕማም 3 ነሓስ 2017 ዓ.ም ስሩዕ ኦሪየንቴሽን ንመዳርግቲ ኣካላት ሂቡ ኩሎም ስራሕቲ ማዕድንን ጠጠው ኢሎም እናጻረየ ዝጸንሐ እንትኾን ሕዚ ቢሮ ማዕድን ዓርሱ ክኢሉ ስራሕቲ ንምጅማር ዝኽእል ኩነታት ስለ ዘሎ ጠጠው ኢሎም ዝጸንሑ ስራሕቲ ቅድም ኢሎም ዝወረዱ ማንዋላት መሰረት ካብ 25 ጥሪ 2018 ዓ.ም ስሩዕ ስራሕ ዝጅምር ምዃኑ ፍሊጡሎ። ሓይሊ ዕማም ዕድና ትግራይ እንግሊዝን ቻይናን ትራምፕ ዘይተሓጎሰሉ መቐይሮ ዝተባሃለ ጉዕዞን ስምምዕን ኣካይደን። ቻይና እንግሊዛውያን ብዘይ ቪዛ ናብቲ ሃገር ከኣትዋ ከም ዝተሰማምዐት ይግለጽ። ኣብ ደሴታዊ ቻይና ዑደት ዘካየደ ዘሎ ቀዳማይ ሚኒስተር እንግሊዝ ምስ ፕረዚዳንት ሺ ጂንፒንግ ድሕሪ ዘካየድዎ ልዝብ እቲ ስምምዕ ቪዛ ከም ዝተበጽሐ ቤት ጽሕፈቱ ሓቢሩ። ኣብ መንጎ ለንደንን ቢያጅን ዝጅምር ዘሎ ርክብ ዘይተለመደን ሓድሽ ተሪኦን ኮይኑ ኣብ ርክባት እቶም መራሕቲ ሓድሽ ቃናን ምዉቕ ኣቀባብላን ተገይሩ። ገዛእ ሰልፊ ዕዮ እንግሊዝ ኣብ መንጎ ክልቲአን ሃገራት ዝምድናታት ናይ ምዕሟቕ ሓድሽ ምዕራፍ ዝኸፈተ ታሪኻዊ ተገግሶ ብምውሳድ ፕረዚዳንት ሺ ንኢዱ። ስታርመር ብወገኑ ዝምድና ዓብዪ ፕሪቶርያን ቻይናን ኣብ ጽቡቕን ድልዱልን ኩነታት ከም ዘሎ ተዛሪቡ። እቲ ቻይናዊ መራሒ ብዛዕባ ዕግርግር ዝመልኦን ዘይተገመተ ዘበን ኣብ ዝሃቦ ርእይቶ ብፍላይ ካብ ፕረዚዳንት ኣሜሪካ ዶናልድ ትራምፕ ዝረኣዩ ዘለዉ ድሌታት ምፍራሕን ጠቒሱ ኣብ ዝምድና ቻይናን ዓብዪ ብሪታንያን ዓቂቡን ቁልቁልን ከም ዝተረኣየ ዝሒቦ ሺ ኣብዚ እዋን እዚ እቲ ርክብ ምሕዳሱ ዘይተርፍ ምዃኑ ዘለዎ ተስፋ እዚ ዑደት ስምምዕን እዚ ቀዳማይ ሚኒስተር ዓባይ ብሪታንያ ፕረዚዳንት ኣሜሪካ ዶናልድ ትራምፕ ምስ ቻይና ስትራቴጂካዊ ሽርክነት ብምፍራም ኣብ ልዕሊ ካናዳ 100% ቀረጽ ከስገድድ ኣብ ዝፈራረሐሉን ንግዳዊ ወጥሪ ኣብ ዘለዓለሉን ዘሎ እዋን እዩ ዝካየድ ዘሎ። ትራምፕ ብዛዕባ ውዕላት ብሪታንያን ቻይናን ኣመልኪቱ ሓደገኛ መንገዲ ምዃኑ ንብሪታንያ ከጠናቕቆ እኳ እንተተሰምዐ መንግስቲ ግን ትራምፕ ብዛዕባ መንገሻ ስታርመር ኣፍሊጡ ከም ዘለዎን ዘድሊ ምኻርን ከም ዝተገበረን ኣመላኺቱ። ሰላም።